سلام كم اللهم كرات تاتلتي يوتيوب channelنا نا يوتيوب channelنا كعب سلام مصاهم لمون كابز حلفة فال تمرتنا زعزلة نا كوماند بروم تمرت حزنا عارفنا لنا بسنة سنحو تلازي نما عندهون عسرته كوماندات مريضنا حزنا عارفنا لنا نما عند كومانداتنا لبا يوزر اد نمغار يوزر ديليت نمغار يوزرنا ادمين اد نمغار ويدما باسورد مهابنا المؤيار يطعم كومانداتيم تلازي بتاع وسنت زخونو كوماندات سلازخونو كتكاتاتلنا عزون بخبرنا عدم أنا ما عندي نوريهم كومنتات از ادمين كوينكا كفيت كاس ام دي ام زسرحو ادمينستريتيف بريفيليج يليمي مهنياتو از حلفهم درانيا يوزر اد نمغار ديليت نمغار باسورد نميار نيجدن ادمينستريتيف بريفيليج يلي كاي سلازي از ادمين كفيتنا انا ما عندي نسرحو مالتي سلازي نفتح قدامي كوماند نكيتلنا نيت يوزر يبهال نيت يوزر نمتع يزدكم او كمبيوترنا زلو يوزرات ليست نمغار ودما ديسبلاي نمغار يزدكم ስለዚህ ንሞክር راح زي نيت يوزر لنا انترنال ماتي يوزر اكونتس فور اس كي لو اس كي host name ወይ ድማ ኮምፒውተር ኔም ካው ቶም ዝተረፉ አካውንታት እዮም ማለት እዩ አድሚኒስትሬቲቭ ሲስኮ ገስት ሽሻ ገለ ዝብሉ ዝተፈላለዩ ዩዘር ኔማት እዮም ማለት እዩ ስለዚ ኔት ዩዘር እዚኣቶም ሊስት ንምግባር ይጠቕመና ናብቲ ካልኣይ ኮማንድ ንከይድ ከለና ኔት ዩዘር ኣድ ኢልካ ካብኡ ዩዘር ኔም ሃብያ እዚ ድማ ንምንታይ ዝጠቅም ዩዘራት ኣድ ንምግባር ዝጠቅም ኮማንድ እዩ ኔት ዩዘር ኢልካ ስላሽ አድ ኢልካ ካብኡ ዝደለኻዮ ሽም ትቦ ማለት እዩ ንኣብነት እስቲ የቢን ይበልና ኣብነት ባይዘወይ ናይ ሎማዓንቲ ኮማንድታት ብምልኦም እንድሕር ትኽክለኛ እቲ ኮማንድ ተሳኺዒልካ ዘ ኮማንድ ኮምፕሊትድ ሳክሰስፉሊ ዝብል ቴክስት ፕሪንት ይገብረልካ ማለት እዩ ስለዚ ኔት ዩዘር አድ ኤቢ ምስ በልክዎ ዘ ኮማንድ ኮምፕሊት ሳክሰስፉሊ ኢሉና ኣሎ ስለዚ ኔት ዩዘር ኢለ ክሪኦ ይኽእል እየ ማለት እዩ ስለዚ ኣብ ኤቢ ዝበሃል ሓድሽ ዩዘር መፅእ ኣሎ ናብዚ ማለት እዩ ሳልሳይ ኮማንድ ነቲ ክሪኤት ዝገበርናዮ ወይ ድማ ንኻሊእ ኣብኡ ዝነበረ ዩዘር ክኸውን ይኽእል እዩ ፓስወርድ ንምሃብ ዝጠቅም ኮማንድ እዩ ንዩዘር ፓስወርድ ንምሃብ ወይ ድማ ንምቕያር ዝጠቅም ኮማንድ እዩ ስለዚ ነቲ ዩዘር ሲስኮ ወይ ድማ እቲ ዩዘር ኔም ሂብካ ካብኡ ኣስትሪክ ትገብር እሞ ፓስወርድ እቱ ይብለካ ቀዳማይ ካብኡ ካልኣይ እውን እቱ ይብለካ ዘ ኮማንድ ኮምፕሊት ሳክሰስፉል ይብል ማለት እዩ ስለዚ ኔት ዩዘር ኤቢ ኢልና ነርና ሕዚ ክሪኤት ዝገበርናዮ ንህዚ ፓስዋርድ እንድሕር ክወደልየ ከምዚ ኣገረ ታይፕ ኤ ፓስዋርድ ፎር ዘ ዩዘር ኢሉኒ እኒሄ ኣነ ፅሕፍ ኣለኹ ግን ክንደየናይ ካራክተር ከም ፅሕፍ ኣለኹ ኣይነግረንን ጥራሕ ኣብታ ቀዳመይትና ኣብቲ ካልአይቲ ትፅሕፋ ማዕረ ማች እንድሕር ዘይገይረን ተጋጊኻ ይብለካ ማለት እዩ እንድሕር ትክክለኛ ማዕረ መፂናሉ ግን ክንዲ ዝኾነ ካራክተር ሆና ብዘየገድስ የስግረካ ማለት እዩ ሕዚ ፅሒፍ ኣለኹ ኮንፊርም ይበራ ክብለኒ እዩ እዚ እውን ደግማ the command completed successfully ስለዚ ፓስዋርድ ሂብና የለና ነዚ ዩዘር እዚ ማለት እዩ ናብቲ ራብዓይ ኮማንድ ክንከይድ ነቲ ዩዘር ኢልካ ኣው ዩዘር ኔም ኣክቲቭ የስ ትብል እዚኣ ድማ ንሓደ ዩዘር ኣክቲቭ ዘይኮነ እንድሕር ነይሩ ኣክቲቭ ንምግባር ይጠቅም ንኣብነት ሕዚ ዝፈጠርናዮ ዩዘር ነቲ ዩዘር ኤቢ ኣክቲቭ የስ እንድሕር ኢልናዮ the command completed successfully ዩዘር አክቲቬት ንምግባር ትጠቅም ማለት እዩ ናፍታ ቀፂላ ዘላ ኮማንድ ንከይድ ዘለና ድማ ዲኣክቲቬት ንምግባር ትጠቅም ኮማንድ እያ ማለት እዩ ዲኣክቲቬት ንምግባር ድማ እንታይ የስ ትብል ነበረት ኖ ንገብራ እዚኣ ዝሰቂልና ኖ እንተቐይርናዮ ዲኣክቲቬት ይኸውን ኣሎ እቲ ዩዘር ማለት እዩ እቲ ዩዘር ካብቲ ኮምፒውተር ሙሉእ ብሙሉእ ኣይተደምሰሰን ግን ዲኣክቲቬት ጥራሕ ንክኸውን ማለት እዩ ስለዚ ኮምፕሊት ሳክሰስፉል ኢለ ሕዚ ኤቢ ዝበሃል ዩዘር ዲኣክቲቬት ኮይኑ እዩ አክቲቬት እንድሕር ዘይተገይሩ እንደገና ከመይ ይኽእልን ማለት እዩ ሻሻይ ኮማንድና ድማ መሊእኻ እቲ ዩዘር ዲሊት ክትገብሮ እንተደሊኻ ማለት እዩ ዲሊት እንድሕር ክትገብሮ ደሊኻ መሊእኻ ድማ ኔት ዩዘር ኢልካ ስላሽ ዲኢኤል ኢልካ ካብኡ ዩዘር ኔም ትቦ ኤቢ እንተልና ስለዚ ተደምሲሱ እዩ ኤቢ ዝበሃል ዩዘር ማለት እዩ ኣብነት ኔት ዩዘር ንልና እንድሕር ሪእናዮ ኤቢ ዝበሃል ዩዘር የለን ናብቲ ዝቕፅል ኮማንድ ክንከይድ ከለና ድማ ንሓደ ዩዘር ናይ ኣድሚኒስትሬቲቭ ፕሪቪሌጅ ክትቦ ከለኻ ወይ ድማ ኣድሚን ንምግባር ዝጠቅም ኮማንድ እዩ ንሱ ድማ እንታይ ኢኻ ትብል ኔት ሎካል ግሩፕ ኣድሚኒስትሬተርስ ካብኡ ዩዘር ኔም ትብል ካብኡ ስላሽ ኣድ ተገብረ ማለት እዩ ኣብ መንጎ ሎካልና ግሩፕ ዝኾነ ስፔስ የለን ኔት ሎካል ግሩፕ ኣድሚኒስትሬተርስ ዩዘር ኔም ስላሽ ኣድ ትብላ ንኣብነት
ኤቢ ኢለ ክሪኤት ገይረ ነበርኩ ዩዘር ሞ ክሪኤት ገብሮ ካብኡ ናብ ኣድሚን ኣድ ክገብሮ እየ ማለት እዩ። እዚ እንደገና ክሪኤት ገይረ ኣለኹ እቲ ዩዘር እዚ ድማ ናይ ኣድሚን ፕሪቪሌጅ ንምሃብ ኔት ሎካል ግሩፕ ኣድሚኒስትሬተርስ ዩዘር ኔም ካብኡ ስፔስ ጌርካ ሽላስ ኣድ እንተኢልካ ናይ ኣድሚኒስትሬቲቭ ፕሪቪሌጅ ይውከይ ኣለኻ ማለት እዩ። ዝቕፅል ኮማንድ ድማ እንድሕር ካብ ኣድሚኒስትሬቲቭ ፕሪቪሌጅ ክትቅንሶ ወይ ድማ ክተጥፍኦ ደሊኻ ድማ ዲል ትጥቀም እታ ዝነበረት ኮማንድ ከም ዘለዋ ኮይና ዲኢኤል ትጥቀም ድማ ዴል ወይ ድማ ዲኢኤል ትጥቀም ማለት እዩ። ኣድ ዝነበረት እዚኣ ናብ ዲኢኤል ትቕየር። ቀፂልና ሓደ ኣድሚኒስትሬተር ባይ ዲፎልት ኣብ ሓደ ኮምፒውተር ኣክቲቭ ኣይኮነን። ስለዚ ብሲኤምዲ ተጠቒምና ግን ባዕልና ኣክቲቭ ክንገብሮ ንኽእል ኢና ማለት እዩ። እንታይ ኢልና ኔት ዩዘር ኣድሚኒስትሬቲቭ ስላሽ ኣክቲቭ የስ ኢልና ማለት እዩ። ኔት ዩዘር ኣድሚኒስትሬተር ኣክቲቭ የስ እንድሕር ኢልና እቲ ኣድሚኒስትሬተር ኣክቲቭ ይኸውን ኣሎ ማለት እዩ። ኮምፒውተርካ ሪስታርት ምስ ገርካ ብኡ እውን ኣዝ ኣድሚን ኮይንካ ሎግኢን ክትገብር ትኽእል ኢኻ ማለት እዩ። ዲኣክቲቬት ንምግባር ንዓዓ ድማ ሓደ ኣድሚኒስትሬተር ድሕሪ ኣክቲቭ ኮይኑ ፀኒሕካ ወይ ድማ ባዕልኻ ኣክቲቬት እንድሕር ጌርካ ዲኣክቲቬት ንምግባር ድማ እታ ዝነበረት ኮማንድ ናብ ኖ ተቐይራ። ሎማዓንቲ መሪፅና ሒዝናልኩም ዝቐረብና ኮማንድታት እዚአን ይመስላ ነይረን። ሓንቲ ከም ቲፕ ወይ ድማ ከም ቦነስ ክንውስኸኩም እሞ ኣዛና ያክል ማለት እዩ። ንሳ ድማ እንታይ እያ ሲኤምዲ ኪ ትበሃል። ንምንታይ እያ ትጠቅም ቱ ሊስት ኦል ዩዘር ኔምስ ኤንድ ክሬዲንሻልስ ስቶርድ ኦን ዘ ኮምፒውተር ኣብቲ ኮምፒውተርካ ዘለዉ ዩዘር ኔማት እና ክሬዲንሻልስ ሊስት ንምግባር ትጠቅም ማለት እዩ። ሲኤምዲ ኪ ኢልና ኢንተር ተኢልና ንምንታይ ከም ትጠቅም ማንዋሉ ከመይ ከም ዝሰርሕ ቀሪአና እዩ ማለት እዩ። ስለዚ creates displays and deletes stored usernames and passwords. The syntax of this command is ድማ cmdk ቀሊሉ ንኽርዳእና ኣብዚ ኤግዛምፕል ክንሪኦ ንኽእል ኢና to list available credentials cmdk slash list ንብላ ንኽእል ኢና ብምልኦም available credentials ሊስት ንምግባር ተደሊና cmdk slash list ንብላ ማለት እዩ። እንድሕር ናይ ሓደ ታርጌት ኔም ጥራሕ ደሊና ድማ cmdk slash list ኢልና ኮሎን ጌርና ታርጌት ኔሞ ወይ ድማ ሆስት ኔም ንዎ ማለት እዩ። ካብኡ ቱ ክሪኤት ዶሜይን ክሬዲንሻል ዝብል ድማ እኒሀ ሲኤምዲኪ ስላሽ ኣድ ታርጌት ኔም ትቦ ካብኡ ዩዘር ኢልካ ድማ ዩዘር ኔም ትቦ ፓስ ኢልካ ድማ ፓስወርድ ትቦ ማለት እዩ። ስለዚ ከምዚ ጌርና ድማ ሓድሽ ዶሜይን ክሬዲንሻል ክንፈጥር ንኽእል ኢና። ቱ ዲሊት ኤግዚስቲንግ ክሬዲንሻል ኢሉ ድማ ሲኤምዲኪ ዲሊት ኢልካ ታርጌት ኔም ትቦ ማለት እዩ። ስለዚ ንኣብነት ሓደ ክሬት ክንገብር ንሕና ሲኤምዲኪ አድ ታርጌት ኔሙ ኤስኬ ነው አለ which is my host name ዩዘር ኢልና ዩዘር ኔሙ ከምቲ ንጥቀሞ ዝነበርና ሕዚ ኤቢ ነው ኣሎ ፓስ ኢልና ድማ ፓስዋርዱ 1234 ነው ኣሎ ንኣብነት ማለት እዩ። ስለዚ ኢንተር ተኢልና ክሬዲንሻል ኣድድ ሳክሰስፉል ኢልና ዲስፕሌይ ንምግባር ድማ እንታይ ዓይነት ኮማንድ ተጠቒሙ ኢልና ሲኤምዲኪ ስላሽ ሊስት ኢልካ ኮሎን ጌርካ ታርጌት ኔም ምሃብ ትኽእል ኢና። እዚ በኣ ጌርና እታ ናይ ሕዚ ክሪኤት ዝገበርና ኢንፎርሜሽንና ንሪኣ እያ ማለት እዩ። ታርጌት ኔም መን ኢልና ኤስኬ ስለዚ ከረንትሊ ስቶሬጅ ክሬደንሻል ፎር ኤስኬ ኢሉ ታርጌት ኤስኬ ዶሜን ፓስወርድ ዩዘር ኤቢ ይብል ማለት እዩ። ዩዘር ኔም ድማ ኤቢ ይበሃል ይብል ማለት እዩ። ሲኤምዲኪ ካብቶም ብዙሓት ጥቕምታቱ ዝተወሰነ ርኢና ኣለና። ሎማዓንቲ ሒዝናልኩም ቀሪብና ዝነበርና ትምህርቲ ነዚ ይመስል። ከምዚ ዓይነት ትምህርትታት ንክንሰርሕ ሳብስክራይብ ሸር ላይክ ብምግባር ተባብዕና ብቐፃሊ ቪድዮ ክሳብ ንራኸብ ሰላም ሰናይ ቅንያት